سلام كمي تغنيو كبرات تخاتلتي نلوم عنتي مستي زنح كونتاتن بخمون تهلو كونتاتن كمت زخيل حدقاتاتن أملكيتهم دكتور محادثات دنمارو ما صحف أو سيمولو إذا صحف بغتا نواخم كونو بلينا مانتا حدقاتات تقراي وشتاو سبرات كفلن زواو كناتو كلنا حدقاتاتن زنس على الوات تقراي أبس وقت زي تقراي كلتا كبرتي إن تقادر زخود زلو حدقاتاتن مسكف السقاتن زقات أمان تخون إزي أمون قدامي أبلعلي تخصيت زلو وشتاون بوليتيكاون لحنا نتاون قلولاو إتخالوا يدما أمونغو إثيوبيان إيرتران كل عنا خوان زمس زلو طورنت سلزخوان دما كلتيوم بزتفالالي بركي هزوء سقمتي يتقلبو وشتاو قلولاو تقراي بناي تقارو عاقم زفتحو قدايات انتخونو أمونغو إثيوبيان إيرتران زر زلو كبير ناي كينات بروباغاندان مدلاون وتادراوي من قسقاساتن ناي بعلوم سنموغوت زغتولو انتخونو كمز عينتو معبالي بزي زخون عينتو الساني نحوارو سوق إلوم زغموتو زي كونس وي ناب كينات وي دما كونة تبهايلو ناب لزب كونتات زاعتولو عدليو زهولو إتمك إرراب قيتشت كنيو لعل عقمي كارنا أفريكا بمخانو ناي عالم لخاوي إيد آتاو النت زتقلبيو وشتاو قلولاو تقراين استراتيجيكاوي مواطون مئنت عرسا عقابا نجزأ هيوت نمعقاب ويكعا self preservation مسر عرسا وسانن self determination كبهال هزب تقراي كل عينت مسوعات زخفل انتخون بدقاو سألاتي بزقات أموت انتتاو طورنتن كتقمتو بزيت خيل مكران سقاين نزمنات الناتتصاور زمت هزبيو نسلام ديمقراطي لمعاتن مسارتاو متكلاتن سباو مسالاتن زبركوتو استواصو بزخون مخنيات بدقاو يكون بوشتاو حيلتات او واقع عداقا كأتو يبلو نمرحتو وتادراون بوليتيكاون توغارو نكوال لاي زتخ حدا مخانو مرأي مسدممي مدن سويو اتناي قدم قدادم ازي هصوص اقالو زوهاو زلو قداي اوشت تقراي زلو وشت او قداياتيو مكلخالن موحاسن دحننتاوي هلونان كوينو اوشت تقراين غوربابتان زوريا سلام منبار مفتاريو نزي تقباراوين مقبارن كاب تدقاقامي نايس انتهتن چفچفان حدقاتات عرسا تكلاخللو هزباو سراويت تقراي زتوننو سراويت دعم بي سراويت زويننا تقراي كتخون يبلان لكع كم زو تادراوي والك ملختي منقستات ززور وعينت سراويت كخون يقولون كاب نابزلنا يودحنا نتاون كباوياون من النت مسارت زجبر بوليتيكا وقنصتات إننا جودز مسأ عوشتي ودب حوحات زمنشون تخون هزواو سراويت كاب كم ز عينت ناي بارتي بوليتيكا وقلولاون إذا أتاونتن كرحقو علوهم حلف تاريخ كمل بمن توسيدنا عوشت مريحنت كابس السعن أريحو زيري كففل زفتر تقراي نزهز تركبولو كناتات كتبسح اتزل على قده تساويتيو عوشت ودب بزتفتره عوشت بارتي كصنح زغبو غداي خونه تبايلو نمرحت سراويت كل حقتا غيرو قصيلو دما هزي نابز سفيح محورسب زليقو بمئتاو غزيوم زحالفوم كبابياوي مسارت بمغبار بهراو سندرات يسعلالو بمغنيات حمقن قروقس بوليتيكاو سلطان انا غلبت زخد زلو كففل علامه حدنت حزب تግራይ بنهري حدشدش نابله زركب انتخون نزا امونغو تصابع بحر زلو غوربتنا تقرقيرو زركب حزبنا ناب زخف اني هلونا حدغان بقصالنتن ننويح اوان زصنح تغلاصاينتن يسعبالو هذه تግራይን ከባቢናን زلو خناتات كابتي ناي 2013 عاليتاو مطفا كوينات ابز تولعلو غزي زنبرو كونتات ببزح منغدي يفلاليو من اسيات تግራይ كبيدن بزحن اكلاوي كالوتن غدات تزبصحوم اب ገጠራት ይሁን ከተማታት ዝነብሩ አዝዮም ተስፋ ቆሪጾም አለው ነንባዓሎም ከም ግዳያት ናይቶም ዓሌታዊ ምጥፋ ውጥን ዘለዎም ወረርት ጥራይ ዘይኮነ በመርሕነት ፖለቲካን ወታደራውን ትግራይ እውን እምነት የብሎም ህዝብ ትግራይ بفلاي نتناي بوليتيكا وتادراون دحننتاون አካላት ትግራይ ቀንድ ክፋል ዝኾኑ መንእሰያት ንምክልኻል ዓዶምን ህዝቦምን አድላይ ኣብ ዝኾነሉ እዋን ጥራይ ድልዋት እንትኾኑ ግና ኩናት ኣዝየም ጽየፉ ናይቶም
ተፈይንት ምስ ሰፊሕ ፖለቲካዊ አጀንዳታት ትሑት ምትእስሳር ኣለዎ ካብኦም ኣብ ቁጠባ ኩናት ጥቕሚ ዝረኽቡ ቁሩብ ሰባት ጥራይ እዮም ዝተፈለየ ሓሳብ ክህልዎም ዝኽእል እዚ ኣብ ቀረባ እዋን ብዝተወሰኑ ወታደራዊ ኣሃዱታት ኣብ ልዕሊ ሲቪል ማሕበረሰብ ዝተኸሰተ ጎንፃዊ ጥሕሰት ሰብኣዊ መሰላት ብቐጻልነት ብሄራዊ ሓድነት ተጋሩ እናኸፋፈለ ዝኸይድን ናይ ሕድሕዳዊ ግጭት ንቐጻሊ ድማ ዓሚቕ ክፍፍልን ብምንጻፍ ፖለቲካዊ ሕብረተሰባዊ ሓድነትና ንሓዋር በጣጢሱ ዝሓልፍ ሓደገኛ ተርእዮ እዩ እዞም ላዕለዎት ወታደራዊ ኣዘዝቲ ናይ ሕወሓት ውድባዊ ሓለፍትን ኣብ ግዝያዊ ምምሕዳር ትግራይ ዝርከቡ መራሕትን ሰላም ናይ ምዕቃብ ድሕንነት ህዝቢ ናይ መውሓስን ቀፂሉ ክፍጠር ንዝኽእል ጎንፅን ደማዊ ግጭትን ንምፍታሕ እቲ ዝለዓለ ፍሉይን ሓላፍነትን ኣለዎም ወታደራውን ናይ ፀጥታ ሓለፍን ሕገ መንግስታውን ሰብኣዊ መሰላትን ተጋሩ ብዘይ ሃይማኖታዊ ፖለቲካውን ከባቢ መሰረት ዝገበረ ውግንናን ብዘይ ዝኾነ ኣፈላላይ ክገብሩ ግድን እዩ ብተወሳኺ እውን ልሂቃን ትግራይ ኣብዚ ጉዳይ ሓላፍነት ዝሽከሙ እንትኾኑ ቀልጢፎም ዓዊሎም ድምፆም ከስምዑን ዝኾነ ሰብ ይኹን ወገን ኣብ ልዕሊ ተጋሩ ንዝኽሰት ዝኾነ ዓይነት ጥሕሰት ሰብኣዊ መሰላት ብህፁፅ ክኹነኑን ክነፅጉዎን ይግባእ ንህዝቢ ትግራይ ዘለና ሓበራዊ ሓላፍነት ኣንጻር ናይ ዓመፅ ሓድሽ ግጭት ወይ ተወሳኺ ስቃይ ከመርሕ ዝኽእል ዝኾነ ይኹን ተግባር ብሓደ ድምፂ ክንዛረብ የገድደና ክነውግዝ ኣለና ውረድ ካብ ርእስና ክበሃል ኣለዎ ወታደራዊ መራሕቲ ካብ ናይ ፓርቲ ፖለቲካዊ ውግንና ክርሕቑ ይግባእ እቲ ፖለቲካዊ መሪሕነት እውን ወታደራዊ ሓይልታት ኣብ ናይ ፓርቲ ፖለቲካዊ ጎንፅታት ክጽመዱ ካብ ምግባር ክዕቀቡ ይግባእ ኣብ ውሽጢ ፓርቲ ዝፍጠሩ ክፍፍልን ፖለቲካዊ ጎነፅን ብሰላማዊ ዘተ እምበር ብወታደራዊ መንገዲ ክፍትሑ የብሎምን ኣብ ልዕሊ ሲቪል ተጋሩ ዘቕንዕ ዝኾነ ዓይነት ተግባር ክከላኸሉልን ካብ ዝኾነ ዓይነት ፖለቲካዊ ምትፍናን ወይ ከዓ ጎንፂ ዘይሸራዊ ክኾኑን ናይ ኩሉ ትግራዋይ ረብሓ ዝውሕስን ኩሉ ትግራዋይ ዝስእሉ ዓይነት ፖሊሲ ክነድፉን ግድን ይኸውን ኩሎም ሓይልታት ትግራይን ወታደራውን ፖለቲካውን መራሕቲ ሲቪል ማሕበረሰብን ብቐዳምነት ንምሉእነት ተፈጻምነት ውሳነታት ስምምዕ ፕሪቶሪያ ትኩረት ክህብ ይግባእ ኣብ ህዝቢ ትግራይ ዝበፅሕ ዘሎ ገዘፍቲ ፀገማት ብህፁፅ ኣብ ምእላይ ከተኩሩ ዝግባእ እንትኸውን ተመዛበልቲ ወገናት ናብ መረበቶም ምምላስን ኣብ ትሕቲ ጸላእቲ ዝርከብ ህዝብና ሓራ ምውፃእን ኣብ ዝተወረረ ግዝኣታዊ ሓድነት ትግራይ ክምለስ መፍትሒ ኣብ ምንዳይን ዛዕባታት ከተኩሩ ኣለዎም ኣብ ሕብረተሰብ ብጉሉፅ ዘይዝረበሎም ጉዳያት ከም ከባቢያውነትን ሃይማኖታዊ ዝምድና ዘለዎም ጥርዓናትን ፍሉጥን ቅንዕና ዘለዎን ህዝባዊ ዋዕላ ክካየድ ኣለዎ እዚ ኣብ ህዝቢ እምነት ምህናፅን ምጽናዕን ክሕግዝ እዩ መተካእታ ዘይርከቦ ግደ መራሕቲ ሃይማኖት ኣብዚ መዳይ ግደ መራሕቲ ሃይማኖት ኣብ ትግራይ ወሳኒ እዩ ካብ 2017 ጀሚሩ መራሕቲ ሃይማኖት ትግራይ ካብ ኦርቶዶክስ ሙስሊም ካቶሊክን ኢቫንጀሊካን ማሕበረሰብ ውጥረታት ብዘተን ምይይጥን ንምፍታሕ እዞም ህዝቢ ንሪኦም ዘለና ቅልውላዋት ኣብ ምክልኻል ዝድሃው ተስፋ ዝህቡ ዘተን ምይይጥን ዘኽእሉ ጻዕርታት ገይሮም እዮም ምስ ወታደራውን ፖለቲካውን መራሕቲ ብምርኻብ ናብ ልብዝብ ክመፁን ንውዕሊ ፕሪቶሪያ መርህ ተገዛእቲ ብምዃን ዓርሶም ካብ ግጭት ዘጋድድ ነገራት ክቁጠቡን ከበጉድን ለበዋታት ክገብሩ ዝጸንሑ ምዃኖም ይፍለጥ ናብ ዘተ ክመፁን ጎንጾም ብልዝብ ክፈትሑን ተጽዕኖ ብምሕዳር ካብ ክልቲኦም ፍንጫላት ሕወሓት ተቐባልነት ዝረኸቡ መራሕቲ ሃይማኖት ትግራይ ብክልቲኦም ወገን ተላዘብቲ ኣካላት ዝተፈረመ ጎንፂ ንምፍታሕ ሓይሊ ምጥቃም ዝኹንን ካብ ናይ ጎንፂ ዘምርሑ ተኻሳሕቲ ምጥቃም ቃላት ክቁጠቡን ኣፈላላዮም ብሰላማዊ ፖለቲካዊ መስርሕ ንምፍታሕ ውፊነት ከርእዩን ዝብል ናይ ሓባር ስምምዕነት ዝሓዘ ሰነድ መግለፂ ንህዝቢ ዕላው ገይሮም እዮም ኣብዚ ኣዝዩ መሻቐሊ እዋን እዚ ከምዚ ዓይነት ኸይድታት ብተግባር ዝተሓገዘ ጻዕርታት ምእንቲ ክቕፅሉ መራሕቲ ሃይማኖት እዞም ዝስዕቡ 4 እማመታት ክገብሩ ይግባእ ቀዳማይ ውጥረት ንምቕናስን ዝኾነ ዓይነት ጎንፂ ዝኹንን ዕላዊ ፀዋዒት ንህዝቢ ምግባር ካልኣይ ኩሎም መራሕቲ ንሕገ መንግስታዊ መስርሕን ኣገባብን ተገዛእቲ ብምዃን ጎንፅታት ብሰላማዊ መንገዲ ክፈትሑን ካብ ጎንፂ ዘባርዑ ቃላትን ትርክትን ክርሕቁን ከምዚ ዓይነት ባህርያት ብግልፂ ክቃወሙን ድልውነት ከም ዘለዎም መረጋገፂ ክህቡ ምጽዋዕ ሳልሳይ ነዚ ጋህዲ ንምግባር ናብ ስምምዕነት
معقف زوسد سنة دنبي سنة مقبار كهلو مقلطاتن بملؤነት بكلهم وتادراوي بوليتيكاوي ميديان سيفيك ودباتن اب قدم حزب تግራይ بقطታ تلفزيون كفارمون كخبرن كتግበርን ኩነታት መምጭጫው ራብዓይ በዲፕሎማሲያዊ ካልኦት መንገድታትን ሓገዝ ክህሉ መምጭጫው መሬት ዶባት ትግራይን ንናይ ውግንና ጦርነት ዓውደ ኮይናት ከይኾን ምግባር ኣብ ልዕሊ ዘሎ ውሽጣዊ ፖለቲካውን ድሕንነታውን ቅልውላው ትግራይ ካብ ዝኾነ ግዜ ንላዕሊ ኣብ ኣዝዩ ሓደገኛ ናይ ኤርትራን ኢትዮጵያን ውግንና ጦርነት ዓውደ ኮይናት ናይ ምዃን ቀርቃር ሓደጋ አንጸላሊዋ ይርከብ ዋጋ ናይዚ ከምዛ ዓይነት ግጭት በፍላይ ኣብ ደባት ዝነብሩን ኣብ ትሕቲ ጽንተታዊ ሓይልታት ንዝርከብ ህዝቢ ትግራይ ኣዝዩ ኣዕናውን ይኸውን ብምዃኑ ድማ ትግራይ ኣመንጎ ኤርትራን ኢትዮጵያን ብኢደ ዙር እንትተኸይዱ ጦርነት ማእኸል ዓውደ ጦርነት ናይ ምዃን ዕድላ ኣብ ዝለዓለ ጫፍ ተጋሊጹ ይርከብ ከምዛ ዓይነቱ ግጭት ንተጋሩ ሕድሕዶም ንኽራጾሙ ብቐጥታ በመጽላው ናይ ትግራይ ፖለቲካዊ ማሕበረ ህልውና نزل عالم زبتاتنن حدغኛ معبالتات يخون ናይ ብዙሓት ወገናት ወሳነ ዝኾነ ዓለም ለኻዊ ናይ አፍሪካ መሪሕነት ኣብ ዘለው ልኹነታት ኣብ መንጎ ኢትዮጵያን ኤርትራን ዝኽሰት ዝኾነ ኮይናት ኣብ ማእኸላይ ምብራቕን ጎረባብቲ ሃገራትን ተወሰኽቱ ቀጠናው ተዋሳእቲ ብምዕዳብ ኣካል እዚ ጦርነት ኮይነን ዝጽንበራሉ ምቹ ኩነታት እናፈጠረ ዝቕጽል ዘሎ ይመስል እዘን ቀጠናው ተዋሳእቲ ሃገራት እዚአን ኣብዚ ክልታው ጦርነት እዚ ዝተደራረበ ብዙሕ ረብሓታት ከዕውታ ዝደልያ ብምዃነን በዓንተውኡ ተኣናፋይነት ባህር ዘለዎ እዚ ቀጠና እዩ እዚ በቐጻላይነት እናተሓላለኸ ዝኸድ ሃዋህው ይፈጥር ብሳውዲ አረቢያን ኤርትራን ኣብ ወደብ ዓሰብ ኢንቨስት ንምግባር ዝብል ኣብ ዝቐረባ እዋን ዝተገለጸ መድረኽ ናይ ዓረብ ኤሚሬት ወኪል ኣብ ቀርኒ ኣፍሪካ ተገይራ ንእትረአ ኢትዮጵያ ከም ሓደ መዕገቲ ስልቲ ተገይሩ ክውሰድ ዝኽእል እዩ ነዘን ዘባዊ ሓይልታት እዚአን ናይ ምግታእን ነዚ ጦርነት ንምቕራይ ዓለም ለኻዊ ማሕበረሰብ ውሁድ ዝኾነ ዲፕሎማሲያዊ ጻዕርታት ዝጠልብ ኩነታት እዩ ኩናቱ ክልና ኣብ ዝውልዕሉ እዋን ትግራይ ኣዝዩ ፈታኒ ዝኾነ ደልሃመት ማለት እውን ብቐጻልነት ጎንፅን ክፍፍልን ተጋሩ ዘጋድድ ብድሆ እናዓሞቐ ክኸድ ዝገብር ኩነታት ክገጥማ ይኽእል እዩ ስለዝኾነ ድማ ወታደራዊ መራሕቲ ካብ ክልቲኦም ተዋጋእቲ ሃገራት ውግንና ነፃ ምዃንን ካብ ክልቲኦም ወገን ክመጽእ ዝኽእል ዝተፈላለዩ ጸቕጥታት መምካት ግድን ይኸውን ብተወሳኺ እውን መሬት ትግራይ ናይ ዞም ጽንተታዊ ኩናት ዝፍጸመሉ ጸላእቲ ናይ ኩናት መዕንደር ከይኸውን ናይ ምክልኻል ስትራቴጂ ምንዳፍ ስራሕቲ ከተኩሩ ናይ ቅድም ቀዳድም ትኹረት ክኸውን ይግባእ ህጹጽ ጻውዒት ብዓለም ማሕበረሰብ ክውሰድ ክንጽውዕን ኩሉ ዝተዋሃደ ጻዕሪ ክንገብርን ኣለና ክብራት ተኸታተልቲ ስለ ጽኒልኩም ዝተኸታተልኩምና ብጣዕሚ ነመስግን እዚ ብዶክተር መሐሪት አደረማሩ ዝተጻሐፈ ኣብ እዋናዊ ኩነታት ኣድሂቦም ንቐጻሊ ክግበር ዘለዎ ምኽርታት ዝሓዘ ጽሑፍ ኣቕሪብና የለና ንዝተኸታተልኩምና ይቀኒየልና ሰላም